ብውልቀ መላኺ ኢሳያስ ኣፈወርቂ ዝምራሕ ሓይልታት ጥምረትን ወረርትን ፋሽታውያን ጉጅለ ፋሽታ ኣብ ኣሕመድን ሓይልታት ተስፋፋሕቲ ሓይሊ ኣምሓራን ኣብ ልዕሊ ህዝቢ ትግራይ ዝቐፀልዎ ጀኖሳይድ ሕዚ እውን ህዝቢ ትግራይ ካብ መረበቱ ክመዛበል ዝኾነ ቅጠባዊ ዓቕሚ ከይህልዎ ኢሉ እውን ካብ ምድረገጽ ክጠፍእ ኣለዎ ኢሎም ዘሚቶም ኣለዉ። ኣካል ነዚ ዘመተኦም ድማ ኣብ ዘቕነ ዝወፀ ምስሊ ገዛ ቁሸታትን ብኣልማሚት ከቃፀሉ ዘርኢ ምስሊ ድሕሪ ንወታደራት ፋሽቲ ብኣልማሚት ዝረኸብዎ ሰብ እንዳቐተሉ ምምፅኦም ዝተዛረቦ ዘረባ ብኸበድቲ ኣፅዋራት ምውንጫፍን ኣብ ከተማታት እንተባድሙ ዘርኢ ምስሊ እናተቓልሐ ይርከብ። ነዚ ኣብ ማሕበራዊ ሚድያ ምፍናው ዝተፈላለዩ ርእቶታት ይወሃቡ ኣለዉ። ጀግናይ ጀግናይ አይገኝም። አንበሳይ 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 አለን ለሀገራችን፣ አለን ለሀገራችን፣ አለን ለሀገራችን፣ አለን ለሀገራችን። ለኤርትራ ነው። አሁን ለትግራይ ህዝብ ምን ታስባላችሁ እናንተ? ያው እንግዲህ አሁን እንደምታዩ ትግሮችን እየጨረሰን መጥተናል። ወደዚህ ዶክተር ቴድሮስ አድሓኖም ነቲ ምስሊ ብምውካስ ሰራዊት ኣብይ ኣሕመድ ንሙሉእ ቁሸትን ተቃፅሉ ይርአ ኣሎ። ብተመሳሳሊ ሰራዊት ውልቀ መላኺ ኢሳያስ ኣፈወርቁን ሰላማውያን ሰባት ብጅምላ ይቐትሉ፣ ደቂ ኣንስትዮ ይዕምፁ፣ ይዘምቱን ኣለዉ። ግዜ ክዓረበ ማሕበረሰብ ዓለም ስጉምቲ ክወስድ ይግባእ ክብሉ ርእቶኦም ሂቦም። ተመሳሳሊ ሑሴን ዓብደልዋስዕ ዝተባሃለ ኣፈኛ ውልቀ መላኺ ኢሳያስ ኣፈወርቂ ብወገኑ ህዝቢ ትግራይ ካብ ካርታን ካብ ዓለም ታሪክን ክጠፍእ ኣለዎ ዝበሎ ዘረባ ኣብ ማሕበራዊ ሚድያ ቀልቢ ዝሰሓበ ኮይኑ ብሰፊሑ ዝሸራሽር ዘሎ ኮይኑ ኣሎ። እዚ ፍጻመ ድማ እዞም ሓይልታት ጥምረት ጥፍኣት ህዝቢ ትግራይ ከየጥፍኡ ዶ ከምዘይብሉ ዘመላኽት ምዃኑ ብዙሓት ርእቶታት እናተዋሃቡ ይርከቡ። ከምከ ኣብ ካርታ እውን ክትህሉ የብላ ኣብ ካርታ እውን ክትህሉ የብላን ትግራይ እንተደኣ ከተድሚየና ኮይና ንጉ እቲ ቅድሚ ሕዚ ኣብ ልዕሊ ህዝቢ ትግራይ 95-5 ሚልዮን እዩ ብምባል ጀኖሳይድ ዝኣወጀ መሳይ መኮንን ድማ ካብ ኩናት ዝወፁ ዘለዉ ናይ ግፍዕት ምስልታት ከይኮነስ እቶም ምስልታት ንዓለም መቅልሖምን ጉዶም ገበናቶም መቅልዑ ስለ ዘሕመሞ ካብ ኩናት ዝወፁ ዘለዉ ምስልታት ወታደራት ንዝተረኸበ ዓወትና ዘህስስ እዩ ክብል ተግባርን ጨፍጫፍን ህዝቢ ትግራይ ከም ዓወት ከም ዝሪኦን ነስዒቦም ድማ ማሕበረሰብ ዓለም ነዚኦም ታሕታት ክገብሩ ኣለዎም ዝብሉ ርእቶታት እናተሸራሸሩ እዮም። ምኮሽ ካፒላ ብወገኑ ኣብ ኩናት ትግራይ ዝፍፀሙ ዘለዉ ግፍዕታት ገበናን ፀር ሰብኣውነት እዩ። ነዞማ ዓለምለኸ ገበናት ብኣፍሪካ ጥራሕ ከይኮነስ ብዓለምለኸ ቤት ፍርዲ ብውድብ ሕቡራት ሃገራትን ክረአ ይግባእ። ልክዕ ከም ሴራሊዮን ሩዋንዳን ዘሎ ተመክሮ ብምባል ብዓለምለኸ ቤት ፍርዲ ክዳነ ይግባእ ክብል ርእቱኡ ገሊጹ ኣሎ። መሓመድ ራፋትን ብወገኑ ብዘይከኣዚ ተጀሚሩ ዘሎ ኩናት ኣብ ትግራይ ዘሎ ኩነታት ሰብኣውነት እናተጋደደ ዘኸይ ዘሎ ኩናት ህዝቢ ትግራይ ሕዝውን ኣብ ትሕቲ መጥቃዕትን ግፍዕታትን ይፍፀሙ ኣሎ። በዚ ድማ ብዙሓት ሰላማውያን ሰባት ይጠፍኡ ኣለዉ ዝጠጠው ክብል ኣለዎ ክብል ርእቱኡ ሂቡ ኣሎ። ካልእ ኣብ ደንብ ማሕበራዊ ሚድያ ዝቀባበሎ ዘሎ ዓብ ምስሊ ድማ ብ1933 ክሳብ 1945 ኣቆፃፅራ ኣውሮፓ መራሒ ሃገር ጀርመን ዝነበረ ኣዶልፍ ሂትለር ኣብ ዘመኑ ንልዕሊ 6 ሚልዮን ኣይሁዳውያን ጀኖሳይድ ዝፈፀመን ካልኣይ ኩናት ዓለም ዘሳወረን ምስ ህፃውንቲ ዝተለዓሎ ስእሊ ብተመሳሳሊ ናይዚ ዘበና ናይ ኢትዮጵያ ሂትለርን ፋሽስት ኣብይ ኣሕመድ ምስ ህፃውንቲ ዝተሰኣለዎ ምስሊ ክልተ ፋሽታውያን ጀኖሳይደራት ዘመሳስል ተግባር ኮይኑ ብሰፊሑ ኣብ ማሕበራዊ ሚድያ ዝካፈል ዘሎ ምስሊ ኮይኑ ውዒሉ ኣሎ።